فيلمنا جمر أفلوريدا وزركان هوتيل روبس تبعله هتام كم تستلمده ناو تمرتن مخادنا تدالين كلويو أوتوبس سكاوت متسنا تدالين كلو دما نتو تغاغز وزركاو جاكا كدوسو سوسنه أفتش جاكا ناتنقساسن كلو إتهتان ناي تاقد موارح زموتة تديو ناي كورسنا سرعتي ذكر تزحزن زخرنا ذكروكا روبس تقود أي مسلن قعزو دما بسلام يقتل جنا منجدو سبز بالزي ولا حد هنت أريكمو بدحريتو أوش تحت صور زنبر نورخر إنكلو بتعمي دينجز بفرحن دينجات أنت مليو ناقوية نافتنا يتمرتويتو باستات ويلها لزنارت بوتا خيرمو ناو سكال إنكلو بزحات ممهاتو نادندنون الناس عرفون النواردون الناس حقوا قبلوا إنكلو إلا مو مقانون رئي كن إذا حجزوج أكارخي واني سوزي ولو نوري كل نجار يغيره أو كلاس كوتش حنكلو أتامم روب بزعب حدا تمرتنا رد أوتوميانيرا روب جن أفت تمرتي من متقداس النتير عين يقداس نتقات روج أكازر إيونوري أو دفتور يسألون هرا أفت أوان سودما روب أديو سراب عند سيت نخون زلا مدتلو معلتات بحلن ونذكره أو حساب تليو غياتي أفت غضبت نساء أتاممهر روب بحساب مساخم زيلو تردي واسموت أوعتو ترئيس ممهر بغضبته بيت صحفاتو كريوغم زدول للو دما بفتنة نقراتو روبون نمنتاي رئيس ممر كم تصوعنا تدناغرو إنه جينا بيت صحفاتي خيط أو مسآتي دما اترئيس ممر ناي روبا أجار أمنتاي كونتات كم زلوا بدن بجيرو مرمرة أو ساعة زي روبا أجارو كل جيزة خمس قوسلن كم زحك خنز جبر برتوعنا قروة حمام كم زلوا قلت يخون قالوا ولدي اتحمامنا ودوكم نخي حلف بمسقع بزعوات هزان سقاتهم كم زقلتو اتسوع يردو سلازي اترئيس ممر روب مدحانيتو موسى نخقصل حتتو اتهصان نزتوسنه غيزه او غزا نخصنح سلازمدو دما ناب ولدو دبدابي خصحف وسنه دحر تزرب روب كافت بيت صحفت رئيس ممر وصه او قدميتو بزح نبرت ودي قواز نبرت ممر سلازرعاي نخحجزا ناغويه خده اتا ممرون روبنا نخحجز زخلو غويو سلازمصه بتدغاغم مسكنتو ننحدحدهم مستلاليو ويزرو ميلس اتحيزو زنبره سلي انتاي مخون حتتتو روب ازي حفار انكان تنبره اتو كلاس كوينو سيلو زنبره نايت نبر سلي نتام مرحبا نسادما اتو كيرانا رئيتو دحر مصنح نتناي سنت او كلتون عادتو نزغو استمهارين متبع ويزرو ميلس كاب عرفتا مستملست كمت حتتتو روبون تجمع حجاز رخويلو دسناولو تمليسو خمز مص قال اتو دحر حيده دقائق روبا أفدقه نجوزو توسدو أوتوبسنا تتصبين كلو سيستينا استوالت قلعة بزحت تمهارو الناس أنا متصتيري سيستينا بتنا ساعات صرف أزنورة تمهارو أزيات بساجمو نحن تخابئتن تملي ساقتك عند في مكر انتو خونا جن اتات دندنا زنورة قال كاو أزياس لتعبن اتبرتعن حنت جيزة دفي أنا مريتو دقتا إذا حداش تمهاريت بتن كالو تمهارو ناتا دندنت سويلو خير زي دالي روب دما ناو قوينا مونكو خاتي فتن اتتصقم جن إذا تجواروزي نتندندن تقولعت تغرتنا ونغير جورن روب كوت أنا زي خير قداي أتيو مس أنت قاليسو كسعر كم زي خير سلزوره اللون نوصل مدحن كافت بوتا بفتنتي هدم دحرستو سنة دقائق سستينا شوغران كداون تامبرس حتى على شو نفط أوتوبس تسكل نايتن دندن تقولعت حداش علامة خمس خونة دماغت سيو سانكز قط موالو نجرا سستينا بمولو تمرتيدات قطع عنيرا حدا كلا غلا لازمو كرسه روب سلزنا روون أو قلنا غير خفتل سستينا تمرت نمقرات مغنيات تدلس لزنورت بتنا روبنا اجر حمام نخذ التحز بتدغاغام لمنت روب دما از حمام زي تمحلالا فايس لزي كونه از حلمازي قاد خيكونه خمس ترف ينغرا سستينا نروب ازيا سلز حزنهلو كا تمرتن خيترف غزعيو سريحه نعون كم تقدحو قال تاتيلو مشيت كخون كلو أبون روب زخونه روبرت اترئيس ممهر بوبيلو سددلو دودا بين بومو بتوسانه ازي تقطعه مخناتو نايروب حمام كم زي محلالف درو دغاغيمو نغيرو سلازنبره كم زيلو كان تخونه اتساوي نستوسنه غيزه ودو غاب غزان خيوتن تمرتن خيدن وسنه تمدحنيت انا روب اجر مسوغلو دما درار نمدلاو كده صنيحو روب حدا خاب عنصيتي استتصروا مثل سرحه أفتقدر نسو أبتشاكاري أون زنورة نورنا ذكر دما بسانجو جيرو نسستينا تمثل نشي مثل الدالية دحريو روب نخدك استدالوه بحلم دما سيسيليا نتبين قال علي تزلو نوري قالي واتو بتشاكانا قويت رأيا نتبحيتو روب مستنايتو هوتيل نايت ريت سراحتنيا زخونت ليلي توسونو سراحتي قبر نورة ليلي ستوسن سراح سريحة نعرف تخطوة سنكلا دما نزني اشتي مشارختا ماسيكات حوصو دحر حديت ساعات اتنايت مرتبط زوسدو زنور أوتوبس بتقات هوتيل حلفة روب عاف دقت هوتيل زنورات كلتنا تنكاخبة اتون كالوت ممهرتو بمسكو تريقومو استفلالي نورتات يدرويلو
ሮብ ብሰንኪ ዝተደርበዮ ነገር ኣብ መሰንገልኡ ተወቂዑ ሓያል ቃንዛ ተሰምዖ ብተግባርቶም ሕሱማት መምሃርቱ ተሰላችሁ ንዕኦም ንምግጣም ናይቲ ነብሪ ሓገዝ ተዝረክብ እንታይ ክመስል ከም ዝነበረ ብሕልንኡ ኣሰላሰለ ቁሩብ ጸኒሓ ሲሲልያ ካብታ መኪና ትወርድ እሞ ናይቲ መዓልቲ ነቶም ተምሃሮ ተዋሂቡ ዝነበረ ገዛዕዮ ሮብ ንኸየምልጡ ሃበቶ ሮብ ምስ ሲሲልያ ተወሳኺ ግዜ ክሕልፍ ስለ ዝደለየ ኣብ ማእኸል ጫካ ነብሪ ከም ዝረኸበ ክገልጸላ ወሰነ ንእሽተይ ሲሲልያ ድማ ይሕስሎ ኢላ እንከይተጠራጠረት ተሃንጥያ እቲ ነብሪ ንኽትርኢ ሒዝዋ ንክኸይድ ሓተተቶ ሮብ ድማ ናፍቲ ነብሪ ዝተዓፀየሉ ቦታ ንምብፃሕ ብቲ ጫካ ኣቋሪፆም ክኸዱ ከም ዘለዎም ገለጸላ ሲሲልያ ተኸዲናቶ ዝነበረት ክዳውንቲ ንኸይበላሸያ እውን ካብ ናይ ሮብ ክዳውንቲ ንኽለቅሓ ሓተተቶ ምሽኪ ናይ ሮብ እውን ፈቓደኛ ኮይኑ ናፍቲ ንሱ ነቦኡን ዝነብሩሉ ክፍሊ ብሓደ ኣትዩ ሲሲልያ ኣብ ናይ ሮብ ክፍሊ ካብ ዕንጨይቲ ፈርፊሩ ዘውፅኦም ምስልታት ክትርኢ እንከላ ብጣዕሚ ተደነቐት ነቶም ምስልታት እናተዓዘበት እንከላ ሲሲልያ ማይክል አንጀሎ ቅድሚ ሰኣላይ ምዃኑ ቀራፂ ከም ዝነበረ ገለጸህሉ ሮብ ድማ ዋላ ክንደኦመ ይፈልጥ ዳ እምበር ናይ ሓቂ ጥበበኛ ምዃኑ መስከረላ ኣብታ ቅጽበት ንሳ ሲሲልያ እቲ ሮብ ዝሰርሖ ንዓኣ ዝመስል ናይ ዕንጨይቲ ፅራ ምስሊ ረአየቶ ኩሎም ስራሕቱ ድማ ብፅባቕን መልክዕን ፍጹማት ከም ዝኾኑ ተዛረበት ነዚ ኩሉ ናዕዳ ክሰምዕ እንከሎ ሮብ እንታይ ከም ዝብላ ጠፍኦ ንሳ ድማ ግዜ ንዘይምጥፋእን ንምቕልጣፍን እቲ ኸባ ዝወሰነ ክዳውንቲ ሒዙ ንክመጽእ ሓተተቶ ሮብ ነተን ክዳውንቲ ንሲሲልያ ምስ ረከባ ቀይራ ክሳብ ትወፅእ ኣብ ደገ ኸይዱ ይጽበያ ኩሉ ነገር ተዳልዩ ምስ ተወድአ እቶም ክልተ ኣዕርኽቲ ናፍቲ ነብሪ ዝተኣሰረሉ ቦታ ኸዱ ክልቲኦም ድማ ኣብ ጎኒ ከምኡ ዝበለ ሓያል ሓደገኛን ሃዳነ ኣራዊት ደው ብምባሎም ኣዝዮም ተገረሙ ሲሲልያ ስቑኢላ እናርአየት ድሕሪ ምጽናሕ ንምንታይ እዚ ኣራዊት እዚ ኣብ ማእኸል ጫካ ኣብ ሓጹር ተዓፅዩ ከም ዘሎ ሓተተት ሮብ ድማ ከም ዘይፈልጥ ገሊጹ ምናልባት ናይቲ ወናኒ ሆቴል ቤልጅየም ናይ ገዛ ኣራዊት ክኸውን ኣምፂኡ ዝዓፅዮ እንስሳ ክኸውን ከም ዝኽእል ገመተ ሲሲልያ እዚ ክትሰምዕ እንከላ ኣዝያ ተቆጥዐት እቲ ኣራዊት ኣብ ጫካ ክነብር እምበር ንሓደ ሰብኣይ ከዘናግዕ ኢሉ ኣብ ሓጹር ተቐሚጡ ስለ ዝነበረ ካብቲ ሓጹር ወፂኦም ናብ ጫካ ሰዲዶም ነፃ ከውፅዎ ከም ዘለዎም ድማ ብጽንዓት ንሮብ ነገረቶ ሮብ ምስ ዓርኩ እኳ ተተሰማምዐ እቲ ሓጹር ኣዝዩ ድልዱል መሸጎሪ ስለ ዘለዎ እቲ ነገር ንሱ ዋላ እናደልዩ ክገብርዎ ከም ዘይኽእሎ ረዳኣ ኣብታ ቅጽበት ንሳ ቢልቻምፕ ብመኪንኡ እናመፀ ይሰምዕዎ እሞ ንኸይረኣዩ ካብቲ ቦታ ብፍጥነት ሃደሙ ናብቲ ሆቴል ምስ በጽሑ ምስ ተወዱ ክዝመጽእ ዝጽበ ዝነበረ ሮበርት ይራኸቡ ሲሲልያ ድማ ናብ ገዛኣ ንኽትከይድ ንወለዳ ደው ኢላ ንኽትጽውዕ ናብ ናይ መንደቕ ስልኪ ኸደት ሮበርት ወዱ ኣብ መጠረሻ ምስኡ ዝጫወትን ዝዘናግዓን ሰብ ብምርካቡ ኣዝዩ ተሓጐሰ ድሕሪ ሒደት ደቓይቕ ሮብ ንሲሲልያ ክዳውንታ ይምልሰላ እሞ ወለዳ መፂኦም ክሳብ ዝወስድዋ ብሓደ ኮፍ ኢሎም ተጸበዩ ኣዲኣ ንሲሲልያ ብዙሕን ከይጸንሐት ብመኪና መፀት ንሰዓታት ናበይ ከም ዝኸደትን ከይነገረታ ስለ ዝጠፍአት ድማ ኣዲኣ ንጓላ ኮረየትላ ስለምንታይ ናይ ባዕላ ክዳውንታ ኣውፅያ ናይ ካሊእ ሰብ ክዳን ከም ዝተኸደነት እውን ሓተተታ ትገናጭራ ስለ ዝነበረት እውን ኣዲኣ ንሲሲልያ ንሮብ እዛ ቆልዓ ነናይ ኣቦኣ ዘረባ ጥራሕ እያ ትሰምዕ ኢላ ነገረቶ ሲሲልያ ኣዲኣ ዘረባ እዚ ብምዝራባ ኣዝያ ተበሳጫ ምስ ኣዲኣ ንገዛኣ ንምምላስ ናብ መኪናኣ ተሰቐለት ኣቦን ጓልን እናተጨቓጭቐን እናተዋእሳን ድማ ንገዝአን ንምምላስ ካብቲ ቦታ ረሓቓ ሮብ እውን ብዝሪኦን ዝገጠሞንሎ ነገራት እናተደናበረ ንገዝኡ ተመለሰ ብጽባሒት ንጎሆ ሮብ ብዛዕባ ምስ ሰባት ተኣሲሮም ዝነብሩ እንስሳ ዘጋዳማት ሓሳባ ሓተታ ሊሊ ድማ ቆልዓን ከላ ኣቦኣ ንእሽተይ ሓምለዋይ ዕፍዋ ከም ዝነበረ ዛንታ ክትነግሮ ጀመረት ግን እታ ዑፍ ተኣሲራ ምርኣይ ኣመና ኸቢድዋ ዝነበረት ሊሊ እዛ ዒፍ ነፃ ኮይና ህይወታ ንኽትነብር ካብቲ ሓጹር ከም ዘውፅእታ ነገረቶ ኣቦኣ ግን በቲ ተግባራ ንሱ ኣዝዩ ተናዲዱ ስለ ዝነበረ ሕጂ እኳ ግዳያት ማናጢኽ ጌርክያ እምበር ኣይድሓንክያን ኢሉ ይኹርየላ ይኹን እምበር ሊሊ ክሳብ ሎሚ ሓሳባ ኮነ ተግባራ ፈጺሙ ይጣዓሳን ምሸት ክድቅስ እንከላ ድማ እታ ዑፍ ብሕልማ እናዘመረት ከም ትሪኣ ተረድኦ ድሕሪ ሒደት ሰዓታት ሮብ ኣፍ ደጉኡ እናፀረገ እንከሎ ምስ ቢልቻምፕ ገጽ ንገጽ ይራኸቡ እቲ ዋና ሆቴል እቲ ህፃን ባዕሉ ገንዘብ ንምስራሕ ንኡ ክሰርሐሉ ይደሊ እቲ ኮይኑ ሓተቶ ሮብ እቲ ስራሕ እንታይ ምዃኑ እንከይሓተተ ተጓዩ ተሰማምዐ ቢል ድማ ሮብ ገና ዘይፈለጠ መሲልዎ ኣብቲ ጫካ ዝሓወአ ነብሪ ከም ዘለዎ ንሮብ ነገሮ ቢልቻምፕ ቅፅል ኣቢሉ ናፍቲ ኣራዊት ከይድካ ክትሪኦ ትደሊ ዲኻ ኢሉ ንሮብ ሓተቶ ሮብ ግን ኣቦኡ ንሊሊ ንኽሕግዛ ስለ ዝኣዘዞ ምስኡ ክኸይድ ከም ዘይኽእል ነገሮ ቢል ድማ ኣቦኻ ዋጋ ዘይብሉ ታራ ሰብ እዩ እሱ ዝበለካ ይትስማዕ ምሳይ ንዓና ኢሉ ኣዘዞ ሮብ እውን ከምዚ ኢሉ ምስ ቢሊ ናፍቲ ነብሪ ዝተኣሰረሉ ክፋልቲ ጫካ ብሓደ ይኸዱ ኣብቲ ቦታ ክበፅሑ እንከለዉ ቢል ንኸይፍለጥ ነቲ ነብሪ ንመጀመርያ ግዜ ዝረኣዩ ከም ምስል ተገደደ ቢል ድማ ነቲ ነብሪ ካብ ሓደ ብዙሕ ዕዳ ዝነብሩ ዓርኩ ከም መከሓሓሲ ከም ዝተቐበሎ ንቢል ነገሮ ድሕሪ ሮብ ነቲ ናይ በረኻ ኣራዊት ከመይ ገይሩ ምግቢ ክቐልዎ ከም ዘለዎ ንሮብ ኣርአዮ ግን እቲ ነብሪ ሃንደበት ናብቲ ሓጹር ክዘልል እንከሎ ቢል ሰንቢዱ ንድሕሪት ወደቐ
ሮብ ግን ጥርጣረ ንኸይፈጥር ኢሉ ሰሓቑ ንኽዕቁም ተገደደ እቲ ወናኒ ሆቴል ነቲ ኣራዊት ጥቕሚ ዘይብሉ ነብሪ ኢሉ ምሰላገጸሉ እቲ ኣራዊት ንዝነዓቐት እዚ ፈጺሙ ዕድል ኣይሃቦን እግሩ ሰፍ ኣቢሉ ድማ ሽንቱ ናብቲ ሰብኣይ ነጸገሉ ቢልቻምፕ ኣብቲ ቦታ ዓበይቲ ጸገማት ንኸይፈጠሩ እቲ ዝገብርዎ ኣለዉ ነገራትን ጉዳይ ነብርን ኣብ መንጎኦም ዝተርፍ ሚስጥር ንክኸውን ሓተቶ ካብ ሎማዓንቲ እንዳሓር ነዚ ነብሪ ዝቕልቦ ሮብ ስለ ዝኾነ እውን እቲ ስጋ ሓደ ግዜ ባዕልኩም ዘምፀሉ ዝበዝሕ ግዜ ግን ግድን ሮብ ገዝኡ ክቕምጦኹም ዘለዎ ረድኦ መምህር ሲስቲና ኣጋጣም ብመኪና እናሓለፈት እንከላ ሮብ ምዘይትፈልጦ ሰብኣይ ጠጠው ኢሉ ስለ ዝርኤቶ ባህሮ ጠራጢርዋ እንታይ ከም ዝገብርሉ ሓተተቶ ሮብ ግን ጭንቃ ተረዲእዎ ድሓን ከም ዝኾነ ነገራ እዛ ሰበይቲ ተወሳኺ ሕቶታት ንኸይትቐርብ እቲ ዋናኒ ሆቴል ካብቲ ቦታ ቀልጢፋ ንኽትጠፍእ ኣዘዛ ቅድሚ ምኻዳ እውን መምህር ሲሲልያ ሮብ ናብ ትምህርቲ ክምለስ እንከሎ ናብ ክፍላ ንኽመጽእ ኣጥቢቓ ሓተተቶ ድሕሪ ዝተወሰነ ግዜ ሮብ ናይ ቢል ትእዛዝ ንኸይጥሕስ ናይቲ ነብሪ ስጋ ካብ ገዝኡ ክሓብኦ ፈተነ ኣብ ሓደ ቦታ ደው ኢሉ ነቲ መፍትሒ እናጠመተ ነዚ ነብሪ ነፃ ክሰደዶ ወይስ እንታይ እናበለ ንምውሳን ከቢድዎ ብደንቢ ዝሰላሰለ ኣብታ ቅጽበት ንሳ ናይቲ ትምህርቲ ቤት ኣውቶቡስ እንደገና ብጥቓት ሆቴል ሓለፈ ምስ ዓርካ ምስ ተራኸበት ሲሲልያ ደጊማ ነቲ ነብሪ ክትበጽሖ ከም እትደሊ ነገረቶ ደስ ኢልዎም ክልቲኦም እናሰሓቑ ተሓጒሶም ናብቲ ነብሪ ዝተዓፀየሉ ቦታ ይኸዱ እቲ ጉዳይ ሚስጥር ገይርዎ ክጸንሕ ከም ዘይኽእል ስለ ዝተረድኦ እውን ቢልቻምፕ ሂዎ ዘሎ ኩሉ ስራሕቲ ብደንብ ገይሩ ገለጸላ እቲ ነብሪ ሓደ ካብቶም ዓለይቶም ክጠፍእ ዝቐረቡ ኣራዊታት ስለ ዝነበረ ሕዚ ነቲ ኣራዊት ነፃ ከውፅዎ ስለ ዝኽእሉ እዚ ዜና እዚ ንሲሲልያ ኣዝዩ ሕጎሳ ሮብ ግን ከምኡ ክገብሩ ከም ዘይግባእ ብምግላጽ ነቲ ካብታ ናይ ጽሬት ሰራሕተኛ ሊሊ ዝሰምዖ ዛንታ ነገራ እቲ ነብሪ ኣብ በረኻ በይኑ ስለ ዝነብር ኣብ መወዳእታ ህይወቱ ክትሓልፍ ከም ትኽእል ድማ ተዛረባ ከምዚ ኢሉ እንከሎ ግን ሲሲልያ ሕጂ እውን ምስ ሮብ ንኽትሰማማዕ ፍቓደኛ ኣይነበረትን በይና እንተኾነት እኳ ነቲ ኣራዊት ነፃ ንምውፃእ ዘለዋ ኩሉ ክትገብር ምዃና ድማ ገለጸት ኣብ ማእኸል እቲ ክርክር ብጣዕሚ ተናዲዳ ዝነበረት ሲሲልያ ነቲ ሓጹር ብሓይሊ ግነቕነቐቶ ድሕሪ ሕድት ደቓይቕ ድማ ነቲ ነብሪ እዝያ ስለ ዝሓዘነህሉ ክትበኪ ጀመረት እቲ ነብሪ ዝበለፀ ነፃነት ንኸስተማቐር እውን እቲ ኣብ ልዕሊኡ ተሸፊኑ ዝነበረ ኬንዳ ቀልዐትሉ እቶም ክልተ ኣዕርኽቲ ድማ ኣብ ጎኒ ናይቲ ነብሪ ሓጹር ደቂሶም ከዋኽብቲ እናርአዩ የምሽዩ ድሕሪ ዝተወሰነ ግዜ እቶም ክልተ መናእሰይ ኣዕርኽቲ ይመሽ ስለ ዝነበረ ብሓደ ናብቲ ሆቴል ይምለሱ ኣብኡ ድማ ምስታ ናይ ጽሬት ሰራሕተኛ ዝኾነት ሊሊ ሃንደበት ይራኸቡ ኣብ ቅድሚ ሊሊ ሲሲልያ ብጣዕሚ ሕማቕ ዘይተኣደበ ባህሪ ርአየት እንተኾነ ግን ሊሊ ተቐየመትን የግዳስ ነታ ተናዲዳ ዝነበረት ጓል ኣረጋግዕታ ሲስቲና ናይ ግድን ነብሳ ክትቆጻጸር ከም ዘለዋ ብደንቢ ጌራ ረድአታ ምክንያቱ ጸገማት ህይወታ ባዕላ እምበር ማንም ክፈትሐላ ስለ ዘይኽእል ሮብ ገዛ ክምለስ እንከሎ ኣቦኡ እናተጸበየ ጸኒሑ እቲ ዝበስበሰን ዝኣረገን ስጋ ካበይ ከም ዝመጸ ድማ ሓተቶ ሮብ ካብ ቢል ንኽሕስብ ተኣዚዙ እኳ እንተነበረ ፈጺሙ ፍቓደኛ ኣይነበረን እቲ ስጋ ቢልቻምፕ ከም ዝሃቦ ድማ ገለጸሉ ሮበርት እቲ ስጋ ተዋሂቦም እኔ ገዛእ ርእሶም ክቐልዉ ስለ ዘይኽእሉ ከም ላግፃ ኮይኑ ስለ ዝተሰምዖ ኣዝዩ ተቖጥዐ ሮበርት ነቲ ፕላስቲክ ስጋ ናብ መንደቕ ደርቢው ነብሱ ንምህዳእ ድማ ኮፍ በለ ሮብ ኣቦኡ ንምህዳእ ናብ ጥቕኡ ቀርብ እንኳ ተሞከረ እቲ ሰብኣይ በይኑ ክኸውን ከም ዝደሊ ስለ ዝነገሮ ዕንፀይቲ ንኽጸርብ ናብ ደገ ወፂኡ ኮፍ በለ ብጽባሒቱ ንግሆ ሮብ ትማሊ ምሸት ዝቐረጾ ሓድሽ ስሩሕ እናተዓዘበ ከም ዝንቀሳቐሰሎ ገይሩ ብኣእምሮኡ ዝሰላሰለ ቁሩብ ጸኒሑ ሮብ ነታ ብዕንፀይቲ ተፈርፊራ ዝተሰርሐት ዑፍ ንሊሊ ከም ህቡ ተቕረበላ ሊሊ እውን እታ ዒፍ ብጣዕሚ ዓብዪ ትርጉም ስለ ዝነበራ ኣዝያ ተሓጐሰት ድሕሪኡ ሮብ ምስ ሲስቲና ደጊሙ ተራኸበ ንሳ ድማ ኣዲኣ ምስኡ ንኸይትራኸብ ከም ዝኸልከለታ ነገረቶ ግን ሲስቲና ናብ ዝመፀሉ ምኽንያት ነታ ናይ ጽሬት ሰራሕተኛ ሊሊ ብዛዕባ እቲ ነብሪ ሓሳባ ንኽትሓታ ስለ ዝደለየት ኣበይ ከም ዘላ ንሮብ ሓተተቶ ምስ ሊሊ ምስ ተራኸቡ እቶም ክልተ ንእሽተይ ኣዕርኽቲ ንሊሊ ኩሉ ነገር ብዛዕባ እቲ ነብሪ ነገርዋ እንተኾነ ግን ሊሊ ንዚ ኩሉ ካብ ቆልዑ ትሰምዖሎ ታሪክ ንምእማን ኣዝዩ ከበዳ ንኽትኣምኖም ሒዞማ ናብቲ ጫካ ይኸዱ እሞ ሊሊ ነቲ ተኣሲሩ ዝነበረ ነብሪ ክትሪኦ እንከላ ኣዝያ ተቖጥዐት ሲሲና ብቁጥዐ ሊሊ እንታይ ከም ትሓስብ ብተደጋጋሚ ሓተተታ ንሮብ ድማ ነቲ ነብሪ ብቕጽበት ነፃ ንኽሰዱ ኣዘዘቶ ይኹን እምበር ሊሊ ቢልቻምፕ ሕማቕ ሰብ ምዃኑ ዋላ እንተፈለጠት እቲ ነብሪ ኣብቲ ጫካ ናይ ምንባር ዕድል ስለ ዘይብሉ ከምኡ ከም ዘይትገብር ነገረታ እዚ ምስ ሰምዐት ሲስቲና ኣዝያ ተቖጥዐት እቲ ኣራዊት ልክዕ ከምቶም ካልኦት ኣብ ጫካ ዝነብሩ ነብርታት ህይወቱ ቅጽል ከም ዝኽእል ተኻትዐት ሊሊ ግን እቲ ቁሉዕ ነገር ኩሉ ግዜ እቲ ዝበለፀ ውሕስ ነገር ስለ ዘይኮነ እዞም ክልተ ቆልዑት ንዕድሞኦም ኣብ ዘይምጥን ነገር ክኣትዉ ከም ዘይብሎም ነገረቶም ሲስቲና ኣባዋ በቲ ሓሳብ ከም ዝስማዕማዕን እቲ ነብሪ ነፃ ንምውፃእ ከም ዝሕግዛን ዋላ እንተፈለጠት ክትጽበዮ ከም ዘይትኽእል እናተዛረበት ግዜን ከየጥፍኡ ሮብ ንኽሕግዛ ንመጨረሻ ግዜ ሓተተቶ ሮብ ግን ንሲሲልያ ዘረባኣን ከይወድአት ብምቁራፅ
ምናልባት ኣዳዓርካ ብዛዕባ ቦኣ ዝበለቶ ሓቂ ክኸውን ከም ዝኽእልን ንሱ ድማ ሓሳቡ ጥራይ ክኸውን ከም ዝኽእልን ነገራ እዚ ክሲ ንሲስቲና ኣዝዮ ቆጥዓ ንዕኡ ኣዝያ ከም ትጸልኦን ደጊማ ከም ዘይትዛረቦን ብምንጋር ምስ ሮብ ዝነበራ ርክብ ምሉእ ንምሉእ ተቋረጽ ሲሲልያ ተናዲዳ ሓዲጋቶም ክትከድን ከላ ሊሊ ድማ ንሮብ ንምጽናዕናዕ ናብ ሆቴል ብሓደ ንክኸዱ ምስኣ ንክመጽእ ሓተተቶ ድሕሪ ሕደት ደቓይቕ ሮብ ሲስቲና እናኸደትን ከላ ረኸባ ነቲ ነብሪ ነፃ ንኸውፅኦ ከም ዝወሰነና ነገረ ድማ ደድሕሪ ኣጐየ ሲና ከም ዘይተኣምኖ ነገረቶ ሮብ ግን ሓቁ ምዃኑን ምእንቲ ትዕርክነቶምን ምሕዝነቶምን ኢሉ ከም ዝገብሮ ነገራ ኣብቲ ኣዋን ንሳ ግን ቢልጄም ብመኪንኡ ናብቲ ቦታ መፀ ዓርሱ ምስ ሲስቲና ምስ ኣፋለጠ ድማ ኣብ ኦፊሱ ሓዲግዎ ዘሎ ፓኬጅ ቀልጢፉ ንኽወስዶ ኣዘዞ ሮብ ጥርጣረን ዘይምፍጣር ነቲ ትእዛዝ ቀልጢፉ ተቐበሎ ቢልቻምፕ ድማ ምስ ኣቦኡን ሮብ ገለ ችግራት ክፈትሕ ምዃኑ ነጊሩ ክኸይድ ከም ዘለዎ ረድኦ ቢልቻምፕ በቲ ጉዳይ ተታሒዙ ንዝተወሰነ ሰዓታት ከም ዘይህሊ ስለ ዘረጋገፁ እውን እቶም ክልተ ኣዕርኽቲ ነቲ ነብሪ ነፃ ንምውፃእ ናብቲ ጫካ እናጎዩ ይኸዱ ግዜ ኸባኸነ ሮብ በቲ ካብቲ ሰብኣይ ዝተቐበሎ መፍትሕ ገይሩ ንኹሉ መሸጎሪታት ከፈቶ እቲ ነብሪ ንኽልተ መዓልቲ ምንም እኽሊ ዝበሃል ከም ዘይጣዕሙ ዋላ እናፈለጡ እቲ ማዕጾ ከፊቶም ካብቲ ሓጹር ንኸውፅዎ ወሰኑ እቲ ነብሪ እንታይ ከም ዝፍጠርሎ ስለ ዘይተረድኦ ጠጠው በለ ሮብ ድማ ክኸይድ ከም ዘለዎ ንምሕባር ነፃ ከም ዝኾነ ጨደረሉ ኣብታ ቅጽበት ንሳ ሲና ንዓርካ ህደአቶ እታ ኣራዊት እውን ንመልእኽቲ ዝተረድኦ መሰለ ቀስ እናበለ ድማ ካብቲ ሓጹር ወፀ እቲ ነብሪ መፂኡ ቅድሚኦም ጠጠው ክብል እንከሎ ብጣዕሚ ይፈትይዎ እሞ ኢዶም ሰዲዶም ሙሉእ ሰውነቱ ደባሰይዎ እቲ ዓብዪ ኣራዊት እውን ነፃነት ተሰሚዕዎ ካብኦም እናራሕቐ ኸደ ቅድሚ ጠቕሊሉ ናብቲ ጫካ ኣትዩ ምስዋሩ ድማ ኣብቲ ከባቢ ዝነበረ ኩሉ ሰብ ዝሰምዖ ሓያል ድምፂ ኣስምዐ እቶም ክልተ ተሓጒሶም እቲ ነብሪ ናብቲ ዓሚቕ ጫካ እናኣተወ እናረኣዩ ቁኑዕን ትኽክለኛን ውሳነ ብምውሳኖም ኣዝዮም ተሓጐሱ ሃንደበት ግና ክልቲኦም ናይ ተኹሲ ድምፂ ይሰምዑ እሞ ሲሲልያ ብድንጋፀ ትንፋስ እናሓፀራ ናብ መሬት ወደቐት እቶም ክልተ ኣዕርኽቲ እንታይ ከም ዝተፈጠረ ንምፍላጥ እናጎዩ ናብቲ ጽርግያ ወፁ ኣብኡ ድማ እቲ ነብሪ መሬት ወዲቑ ረኸብዎ ሮብ እታ ኣራዊት ቦቦኡ ከም ዝተቐተለ ተገንዘበ እቲ ተኹሲ እቲ ነብሪ ዘሊሉ ንቢልጅየም ንኸይበልዖ ንዕኡ ንምድሓን ዝተተኮሰ እዩ ነይሩ ሊሊ እቲ ተኹሲ ሰሚዓ እናጎየት ናብቲ ቦታ መፀት ሮብ ድማ ንቦኡ ንምንታይ ከምኡ ከም ዝገበረ ብተደጋጋሚ ሓተተ ይኹን እምበር እቲ ናብቲ ኣራዊት ዝተተኮሰ ጥይት በጋጣሚ ዝተፈጸመ ዓብዪ ሓደጋ ጥራይ ኮይኑ ተጋሃደ ሮበርት ካብቲ ብጥይት ክቆትሎ መኪሩ ዝነበረ ቢልቻምፕ ነብሱ ንምክልኻል እዩ እቲ ጥይት ተኪስዎ ነይሩ ከምኡ ክገብር ከም ዘይነበሮ እኳ እንተፈለጠ እቲ ሰብኣይ ዝብሎ ጠፊእዎ ሱቕ በለ እዚ ባህሪ እዚ ንሮብ ካብቲ ዝነበሮ ዝያዳ ቆጥዖ በዚ ምክንያት ሮብ እናጎየ ናብ ኣቦኡ ኸይዱ ክደፍኦ ጀመረ ኣዝዩ ከም ዝጸልኦን ደጊሙ ምስኡ ክነብር ከም ዘይደልን ድማ ደጋጊሙ ነገሮ ብኡንኡ ሮብ ነቦኡ ናይ ኣዲኡ ሽም ዓዊሉ ንኽጽዋዕ ኣዘዞ ካብታ ዝዓረፈላ መዓልቲ ጀሚሩ ስማ ፀዊዕዋ ስለ ዘይፈልጥ እዩ ሮበርት ክሳብ ሕጂ ንወዱ ኸመይ ገይሩ ክሕዞ ከም ዝጸንሐ ተዓዚቡ ሽምታ ዝሞተት ኣዲኡ ካሮላይን ኢሉ ይጽውዕ ብስምዒት ተገዲዱ ድማ ተንበርኪኹ ንወዱ ስጢሙ ሓቑፎ ኣብቲ እዋን እቲ ሊሊ ድሕሪ ኩሉ እቲ ዝኾነ ነገር ንሲስቲና ንምጽንናዕ ሓቑፈታ ተወሳኺ በቕሲ ንኸይፍጠር ድማ ሮበርት ንቢልቻምፕ ካብ መሬት ንኽትስእ ሓገዞ እቲ ነብሪ ስለ ዝተቐተለ ካልእ ዝግበር ነገር ስለ ዘይነበረን እቲ ዋና ሆቴል ካብቲ ቦታ ረሓቐ ነቶም ክልተ ኣናእሽተይ ቆልዑት ክተጽናዕንዖም ስለ ዘደለየት ድማ ሊሊ ሕጂ ዝኣራዊት ኣብ ገነት ይኣትዩ ዘሎ ሕጉስ ኮይኑ ክነብር ኢላ ድማ ነገረቶም ኣብታ ቅጽበት ንሳ ሊሊ ናይ ሮብ ኣጋር ሓወን ከም ዘለዋ ተስተውዕል እሞ ደስ ከም ዝበላ ትነግሮ ድሕሪ ሕደት ግዜ እቶም ክልተ እናተጓዕዙ ከለዉ ነቲ ቅድሚ ሕደት መዓልታት ስኢልዎ ዝነበረ ናይቲ ነብሪ ስእሊ ረኸብዎ ሲስቲና ብጽባቐት ስእሊ ተሳሒባ ኣዝዩ ደስ በሃሊ ስነ ጥበብ ይበለቶ ሮብ ድማ እንድሕር ደኣ ፈታታ ክትዕቀባ ከም ትኽእል ነገራ ሲስቲና እውን ንሮብ ክተመስግኖ ስለ ዝደለየት ኣብ ጉንጩ ሰዓመቶ ክልቲኦም ድማ ካብቲ ቦታ ረሓቑ እታ መዓልቲ እቲኣ ንኹሎም ብፍላይ ድማ ነቲ ሕጂ ኣብ ዝበለጸ ቦታ ነፃ ኮይኑ ዝነብር ዘሎ ነብሪ ናይ ነፃነት ምዕራፍ ነበረት እምበኣርከ ብዛዕባ እዚ ፊልም እንታይ ትሓስቡ ኣወዳድኡ ፈቲኹሞ ዶ ወይስ ካሊእ ክኸውን ነይርዎ ኣብ ኮመንት ጸሓፉለይ ኣነ ነዚ ፊልሚ ካብ 18 ወይ ክሓልፈ ንስኹም ከ ክንደይ ትብዎ ብኸምዚኦም ዝበሉ ሰሓብትን መዘናጋዕትን ታሪኻት ደጊምና ክሳብ ንራኸብ ሰናይ ጻንሒት